ግን እንታይ መኻኑት ሓሳብ እግዚአብሔር ከንብየ ወእግዚአብሔር ደግ ሰብ ተሳይኑ አማከል ደግ ሰውን እምናት ጠፊዮም የሞ አድሕን ነፍስ ወከፈም ምስብጻይ ሐሶት ይዛረብ በዘቀዋጥር ከናፍርን በክልተ ልብን ይዛረቡ አለው እግዚአብሔር ንሁላተን መቃበጠርቲ ከናፍርን ነተዕቡይ ነገር እትዛረብ መልሐስን ነቶም ሰላም መልሐስና እንምርታ አለና ከናፍርና ናትና አየን ማን ይኸ ጎይታና ዝብሉን ኩምንቅሶም እዩ ስለምግፋዕ ጥቋዕትን ስለለቅሶ መሳኺንን ሕጅ ክትንስ ነተዝናፍቃውን ምድሓን ከምጻአሉ እየ ይብል እግዚአብሔር ቃላት እግዚአብሔር ጽሪት ቃላት እዩ በመምከኽ መሬት ዝጸረ ሸውዓተ ሰዓት ተኸልዐ ብሩር እዩ ወእግዚአብሔር ክትሕልዎም ካብ ዝወለዶዝስ ንዘለዓለም ክትዕቅቦም ኢኻ ብልሽውነት ኣብ ማእከል ደቂ ሰብ ልዕል እንተበለ ረሲኣን ኣብ ኩሉ ወገን ይዘሩ እቲ ሓሳበይ በዘሎ ኩነታት እግዚአብሔር ስልጡን ምዃኑ ኩሉ ርኢና ኣለና ወላ ትምኩሕ ወላ ትፈላጥ ዓለም ዝበሃል ርኢናዮ እግዚአብሔር ግን እቲ ካብ ዘለዓለም ዘይልወጥ ሓያል እግዚአብሔር ምዃኑ ርኢና ኣለና ሓይሉ ዝገልጽ በኩነታት ዘይዕቀን በእምሮ ዘይብጻሕ እግዚአብሔር ዘይምርመር ንኹሉ ግን ዝምርመር እግዚአብሔር ሓያል ስለዘሎ ኣይንናወፅን ስለዚህ ካብዚያት ምንጭቱ መልእኽተይ እግዚአብሔር አድሕን መሐርን ጸጋውን በዓል ዓብሳልን እግዚአብሔር ሰማዒ እግዚአብሔር በጻሕይ ሰማዕን ረዳእን መምለጢ ካብ ብልዕን በልዕን ንጽዋዓካ እዝንኻ ኣይተዓጽውን ምሕረት ትፈቱ ብሞት ኣይትሐጐስን እግዚአብሔር ራሕይ ካብ ሰማያት ርእስኻ ድንን እጽበየካ ኣሎ ህዝብኻ ለይትን መዓልትን ተስፋና ንስኻ ንዓኻይና ንወከል ንዓኻይና ንኣምን እግዚአብሔር አድሕን ኮይና ተሪፋ ካባኻ ተራህዋ ዓለም ተናዊጻ ጸልማታ ጎልቢብዋ መታውን ምውጻውን ፍጹም ጨኒቕዋ ትሕዞን ትጭብጦን ጠፊእዋ መማኑ ጭንቂ ኮይኑ ገሪምዋ ዕለታው ናብራ ዓለም ጽምዋ ወሪስዋ ግርማ ቀድሪ ርሒቑ ከይዱ ሃዲምዋ ትርጉም ዘይብላ ብዘይናትካ ሓለዋ ፈሊጣ ለሐጅስ ብቕዓትካ ተረዲእዋ እግዚአብሔር ምዃንካ ህይወት ተርሕዋ ተዓጽዋ እግዚአብሔር አድሕን من الله بسماين مدرن بزيكها العلم دحاني من الله بسماين مدرن بزيكها صنع جنبي معقوبي نعخينا نصبه نسخايها حسبها مصانعي فرهات زقول بابا حكمت قطعي بقى هايو زقنطت سقاي نيزام دري كاب هاي ترهوا نيزم كرامه مفتحي بزين السخاس من الله صنع كوحي مدحاني وقع موت زحلف بمحرت بسهلي እግዚአብሔር አድህን ቁጣ هذا عايز حال سقاي زامدري كل እግዚአብሔር ይቅረበል ሞት ናይ ሞት መንፈስ ገጹ ይከወል ምን አለው ቅድሚኻ ዘይአበሰ ፍጻመ ዘይብል ወድሰብ ብጽዕ ሕግኻን ናፍረሰ ዝምክሐሉ የብሉን ካባኻያ ተፈውሲ እንተወግሐን ተመሰ እዋን ጸባ ኮይን ተንፈሰ ሕጂ ቅል ዓልዩ ልብኻ ምስተሓጎሰ ረሲእ ካብ ረሲእነቱ ተተመልሰ በከይ ግብሩ ድማ እንተተጣዓሰ الصادق ህዝብኻ ድማ መንገድ ኃጢአት እንተዓበሰ ምሕረትካ ስልጥኒው ዘራገ ጽቡቕ ምስዓረፈ ንምምላስ ይሆን እዚ ክንዚ መዓት ፈተነ እግዚአብሔር አድሕን መምላስ ተኾይኑ ስናብ ሃዳ እንመለስ መምላስ ተኾይኑ ስናብ ሃዳ ንመለስ ካንሕና ናብ ተፈጣሪ ሁሉ እግዚአብሔር ተኳንና ካብ ሰቃይ መምለጢ ናይ ዓለም ፈተና መግድራ ወድሰብ አያረፈን ጌና ኃጢአት ዘምጽኦ ናይ ዛምድሪ ብልሽውና እግዚአብሔር ጻድቅን ሰቢርካ ዳ አዕሬና ቀዲድካስ ነብሃዳ አምለሰና ንኽብርኻ እንዳአሉ ወላ በህይወት እንተለና ናብስቕ ምባል ዝወደደዶ ይቅርበልካ ኮይኑ መዝሙር ምስጋና እግዚአብሔር አድሕን ንስኻይኻ አልፋን ኦሜጋን ንጉስ ሰማይን ምድርን ከአልን ሓያልን ጀማርን ወዳን أبلع لخلو سلطان قلصم كايلن زدفر الشعراي املاح غبارن حداغن محرت كراب زي فردي ابا خازمكه ابا ساو سادي
بتناي مسكال وعلات حمامنا فواسي افبلو نايز عالم فيرا حمام رخصي قطع خايز حال تفوس حمامت نفسي እግዚአብሔር አድሕን ጎደሎ ፍልጠት ሰብ ከምዝን ከይብል ድበላ ምሰርቆ እኳ ክፈትሖ ዘይክእል መቆንጣጡ ዘይፈልጥ ክሓድር ዲ ክውዕል እግዚአብሔር ዳፍጠን ኣብ ኩሉ ትርከብ ኩሉ ትኽእል አንታ ዘለኹ የስመይ ኣለኹ ዳበል እቲ ንስኻ ትጓስዮ ህዝቢ በህላውነትካ ይጠራጠር ኣብ ኣዳባይ ወፂኡ ዓብ ግብሪትካ ክዝምር መምለጣ ኣምላኽ ምዃንካ ውዕለትካ ክነግር ወእግዚአብሔር ኣብዛ ከባድ እዋን ንስኻ ደኣ ሰልጥን እግዚአብሔር ኣድሕን ሰማይን ምድርን ከም ቅጽበት ተላገባ ሓይልሃ ገለጽካ ዓለም ተወሽባ ጠቕለልካያ ልክዕ ከም ዓለባ ፈሊጣት ከሮ ሕጅስ ብሓይልሃ ተቐሲባ ኢትካ ምስ ረኸበታስ ናብ ጸሎት ቀሪባ ጠቕልል ኣበልካያ ምብራቓ ምዕራባ ጠቕልል ኣበልካያ ሰሜና ደቡባ ምሕረትካ ደኣ እምበር ምስኻ መዓስ የዋፅእ ዘረባ እግዚአብሔር ኣድሕን ኣለኻ ልዕሊ ትንፋስና እኳ ቀረባ እግዚአብሔር ወዳእዮ ናይ ዝኽፉእ ንፋስ መሸምበባ እግዚአብሔር ኣድሕን እዚ ፌራ ናይ ሞት ወቕዒ ኣይሰልጥን ህይወት እምበር ሞት ኣይትብህግን ምድሓን እምበር ጥፋት ኣይትምነን ሰናይ ሓሳብካ ሕጂ እውን ኣይቅነነን እትን ወዲ ሰብ ተሓስበሉ ርጋትን ዕረፍትን እትን ወዲ ሰብ ተሓስበሉ ሰናይን ጽቡቕን እትን ወዲ ሰብ ተሓስበሉ በረኸትን ህይወትን ምሕረትካ ይንፈስ እግዚአብሔር ብኩሉ ማእዝን ፈቃድካ ደኣ ይኹን እግዚአብሔር ኣብ ሰማይን ምድር ክፋትና ርሕቐልና እግዚአብሔር ደጊም ምስ መሓርካ ኣይትጠዓስን እግዚአብሔር ኣድሕን እታ ናይ ፈውሲ ኢትካ ነፍሲ ወከፍ ማዕጾ ትኳሕኩሕ ኣለኹ ኣብ ዙርያኻ በሎ በዛ ሰዓት እዚኣ ጭንቕ ዝፈርሕ አንተ ለዋህ እግዚአብሔር መናሎ ንውልዱ ከምኻ ዝርሕርሕ ገጽካ ይትን እግዚአብሔር ተዘይሓልኻስ ሓላውን ኾንቱ ይዝነቅሕ ጻዕር ሞት ከይከውን ግዳህ እግዚአብሔር ካብኸያ እታ መፍትሕ እግዚአብሔር ኣድሕን ኣብቲ ጸልማት ኳለካ ብርሃን ኣይጨንቀካን መገዲ ምድሓን ልማትካዩ ሰናይ ምግባር ሓሳብካዩ ህዝብኻ ምኽባር ኣይመንነትካን ጸዋዒኻ ምሕሳር ተሳግር እምበር ኣብቲ ጽንኩር ዘይከኣል ማስጣረሲኣን ኣይትሰዶን ናብ ቅዱሳን ንስኻ ኢኻ መላኸ ናይ ዝኣዋን ልዕላዊ በዓል ስልጣን መንገዱ ተዓፁ ክፉእ ምቕሪ ሰይጣን መላእኽካ ደኣ ለኣኽ ናይ ምልክት ድሓን ቀታለ ሴፍ ይመለስ ናብቲ ናቱ መኻን ሓሳብካ ይፈጸም ናይ ምምላስን ንስሓን ብውዳሴ መዝሙር ብሕብረት ከነምልኸካ ንኹሉ እዋን እግዚአብሔር ኣድሕን እቲ ደምካ ዝዓደጎ ኺዳንካ ዘለዎ ንስኻ ዝዋልቱ ጥፋት ከይርኽቦ ንዓኻ ዝኣምን ህዝብኻ ተበጀዎ ምቕሪ ሰይጣን ካብ ስሩ ምሓዎ ብስምካ ዝተሰሜ ህዝቢ ሕግኻ ዘለዎ ኣብኻ ዝውከል በዓልኻ ሓልዎ ብዘይ ንስኻ መን ጸግዕ ኣለዎ ካብቲ ዘይርእዮ ንስኻ ሰውሮ ዋልቱን ጸግዑን ንስኻ መን ይደፍሮ እቲ ንሰብ ዘይከኣሎ ንስኻ ትኽእሎ እግዚአብሔር ፍጠን እዚ ግራጭ ዓለም ብስም ወድኻ ልዕሎ እግዚአብሔር ኣድሕን አንታ ተበጃዊ ኣይትድቅስን አንታ ተበጃዊ ኣይትታኸስን ጸባ ዘትግመሉ እዋን ህዝብኻ ኣይትኸልእን ናይ ዘለዓለም ሳህለ ምሕረትካ ሸፊንዋ ኣሎ ጉባኤ ማሕበርካ ኣብ ትሕቲ ጽኑዕ ግንቢ እሙን ጎይታ ኣብቲ ኸውሒ ምድሓን ዘለዓለም ተሰሪታ ሓለኻ ኸሎ የለን ዝብል ተንከስ ከም ወርቂ ተኸልያ ክትብል እያ መሰስ እዋን እዩ ብምልኣት ልቢ ናባኻ ክትምለስ ብርሃና ክደምቕ ካብቲ ሰማያዊ መቕደስ እግዚአብሔር ኣድሕን ሰቓይና እኳ ተቐንጢጥዩ ኣብቲ ሰቓይና እኳ ተቐንጢጥዩ እቲ መከራና እኳ ተወድዩ ብልሕሞት ኣብቲ መስቀል ተሳዒርዩ ኣብቲ ዓለም ምንዋፅ ኣብዚ ግን መዝሙርን ውዳሴን እዩ ኣብቲ ዓለም ተስፋ ምቑራፅ ኣብዚ ግን ምስጋናን ኣምልኾን እዩ ኣብቲ ዓለም ጭንቀት ኣብዚ ግን ብዘይንገር ሓጎስ ፍስሓ ሰላም እዩ ኣምላኽ ስድራቕን ዓብድነጎን ካብ ሓዊ መዝሒቑ ዘውፅዩ ካብ ዝረአን ዘይረአን መጥፊእ ሰዋር እኳ ንስዩ ነቲ ዝኣምኖ ካብ መዓት ዝባልሆ ንስዩ ኣብቲ ጭንቂ እዋን ምስጋና ዘዘምር እኳ ንስዩ ኣብቲ ዘይስገር እዋን ብጸግኡን መንፈሱን ዝኽውሎ እኳ ንስዩ እግዚአብሔር ኣድሕን
نعها أمينا ساينس قرقرن أبها توكلنا ساين الناوطن أتوعدم فواسي حجين زي العالم فاسقال لوب قدمينا أزيز انكر أوان بأها خمسة قرينا بستنفاسكا خقعزيو أزيز سقات نيموت دبنا كان مسقال يوم كورد يوم عوالاتنا جينا خنزمرالكا خنا مسقلنا كاينا بهوت من بارناون نخبرخا كوينا زي تسملو زي ركس زي العالم هوت كوا ذهب كنا كنليد بس حلافن ترافن أصبيكا زي تبارخنا صنع جنبي إجيابير خا نزل العالم تسفانا إجيابير أدحن الله كوا جهنم إسات نزل العالم موت بخياتن محرق سنن نزل العالم قطع طفات كابزا عملت دا كميلة شبر كميلة الناوس جنكا خم تفرت مدري مسكر قري طفات سجاي كيرئينا بخات اللي نستخاص لزقون كال علم دحاني كابتي بغتري زبادم حمام حصف خوالي كابت بليت زخيت في رام الناقفي أبخا عقبك زي أبهر مثلا لي يمسكن أكادا ساقعين عردين ناهيوتي وناني إجزي أبهر ردحين قال كاتك حلو نتي تبارهو حزبها يتكازرق حلو بزي نسخا موسان متاون زي بلو أفتو قدوس كرنكا ودخاش ملو سعر موت نخل سب زموتلو وسادا أبسها نخل سب واقع سقافللو دم سحاتيات نخل سب يقره زبللو እግዚአብሔር አድህን ተስፋና ካባኻ ጥራዩ ብነገር ኩሉ እግዚአብሔር አድህን ተስፋና ካባኻ ጥራዩ ብነገር ኩሉ